እስኪ ዕቑባይ መን ኢኻ? ስራሕኻ ሕፅር ኣቢልካ እስኪ ንህዝብና ኣላልዮ። ተዋህዶ ሃይማኖቴ። ስመይ ዕቑባይ መሓሪ ይበሃል። ኣብ 1980 ኣብ ከተማ ደቀምሓረ ተወሊደ፣ ኣብ ሽከቲ ትበሃል ዓዲ ኸኣ ተማሂረ። ተዋህዶ ሃይማኖቴ። ትኽእል ንህዝብና፣ ነቶም ነዚ ዘይፈልጡ፣ ነቶም ዘይከድናዮም ዘለና ገዝኦም፣ ማለት ኣብዚ ከባቢ ዘሎ ዳርጋ በፂሕናዮም ኢና፣ ኣጋጣሚ ገሽ እንተዘይኮይኑ። ተዋህዶ ሃይማኖቴ። ቤተክርስትያን ዝሕሰብ ዘሎ ወይ ከዓ ተጀሚሩ ዘሎ ናህና ጥራሕ ዘይኮነ ናይ ብምሉእ። ተዋህዶ ሃይማኖቴ የጥንት ነሽ የእናትና አባቴ ማህተቤ አልበጥስም ትኖራለሽ ለዘላለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብክርስቶስ ክርስቲያን፣ ብወልድ ኣምላኽ ውሉዳን፣ ብሃብትን ጸጋን መንፈስ ቅዱስ መንፈሳውያን ዝተሰሙኹም ኣብ ኩሉ ዓለም እትርከቡ ኣሕዋትና፣ ከመይ ቀኒኹም? ከመይ ውዒልኩም? ከመይ ሓዲርኩም? ቅዱስ እግዚኣብሔር ኣምላኽና ነዚ ዕለት እዚ ቀዲሱ ባሪኹ ብቅድስና ንኽንነብር፣ ብቕሳነት ንኽንነብር ክህበና ናይ እግዚኣብሔር ኣምላኽ ቅዱስ ፍቓዱ ይግበረልና። ኣሜን። ካብዚ ብምቕጻል፣ ኣሕዋትና ብዛዕባ ዘለናዮ ህሉው ኩነታት ናይ ምስራሕ ቤተ ክርስቲያን ሕጽር ዝበለ ንለማዓንቲ ንእሽቶ ኢንተርቪው ክገብሩልና እዮም። ንዕኦም ዝዛረብ ኣንደበት፣ ንዓና ድማ ዝሰምዕን ዘስተውዕልን ዓይነ ልቦና ሂቡ፣ ንቤት እግዚኣብሔር ዝኸውን ሰናይ ስራሕ፣ ሰናይ ፍረ ንኽንፈሪ ኩላትና እግዚኣብሔር ኣምላኽ ይደግፈና። ኣሜን። ኣሜን። ሕራይ ናብ ኣሕዋትና ከሕልፈኩም እየ። ቀኒልና ኣበይ ቀሺ፣ ከምቲ ኣበይ ቀሺ ዝበልዎ፣ ንእሽተይ ኢንተርቪው ኣላትኒ ምስ ሓውና ዕቑባይ። ከመይ ውዒልካ ዕቑባይ? መርሓባ። ጽቡቕ። እምበኣር በቲ ንዕድመይ ኣኽቢርካ ብምምጻእካ ኣቐዲመ የመስግን። ቅድሚ ናብቲ ካልእ መደብና ምእታውና፣ እስኪ ዕቑባይ መን ኢኻ? ስራሕኻ ሕጽር ኣቢልካ እስኪ ንህዝብና ኣላልዮ። ሕራይ እምበኣር፣ ብመጀመርያ ነዚ ሓሳብ እዚ ሓሲብኩም ናብዚ መደብ እዚ ምዕዳምኩም ብጣዕሚ ብስም ቤተክርስትያን መድኃኔ ዓለም ብልቢ የመስግን። ስመይ ዕቑባይ መሓሪ ይበሃል። ኣብ 1980 ኣብ ከተማ ደቀምሓረ ተወሊደ፣ ኣብ ሽከቲ ትበሃል ዓዲ ኸኣ ተማሂረን ዓብየን። ካልኣይ ደረጃ ኸኣ ኣብ ኣስመራ ተማሂረ ማለት እዩ። 99 ኣብ ኣስመራ ዩኒቨርሲቲ ተማሂረ፣ ኣብ 2003 ከኣ ብዓውዲ ጥዕና ተመሪቐ ማለት እዩ። 2013 ከኣ ከምዚ ኩሉ ሰብ ዝመጾ ማለት እዩ፣ ኣብ ሃገረ ሽወደን መጽየ ማለት እዩ። ኣባል ቤተክርስትያን መድኃኔ ዓለም ኦስተርሽን እየ ማለት እዩ፣ ካብ ዝመጻኹሉ ዕለት ጀሚረ ካብ 2013። ኣቦ ሰለስተ ቆልዑ በዓል ሓዳር እየ ማለት እዩ። ስራሕ ኸኣ ከም ኬዝ ኦፊሰር ኣብዚ መራኸቢ ስራሕ ዝበሃል ናይ ሽወደን ኣብኡ ይሰርሕ ማለት እዩ። እሞ፣ መድኃኔ ዓለም ኦስተርሹን ቤተ ክርስቲያን ኤረትርያ ኣብ ኦስተርሹን ሽወደን መሬት ገዚኦም ኣለዉ። ካብቶም ነዚ ቤተ ክርስቲያን እዚ ወይ ድማ ነዚ መሬት ንምርካብ ዓቢ ታራ ዝተጻወቱ ሓደ ንስኻ ኢኻ እሞ፣ ሕጂ እስኪ ከመይ እዩ ኣረኻኽብኡ? ሕጽር ኣቢልካ ከመይ ጌርኩም ኢኹም ረኺብኩሞ? ሕጽር ኣቢልካ እስኪ ኣብርሃልና ንሰማዕትና። ጽቡቕ። እወ፣ ትኽክል ኣለኻ ፍስሃ። መጀመርያ፣ ኣብዚ ናይ ምስራሕ፣ ወይ ከዓ ኣብዚ ኮሚቴ ህንጻን ዝበሃል ዝተዋፈርና ሰባት ሓሙሽተ ሰባት ኢና። ስለዚ ኣነ ምናልባት ሕጂ ሎም መዓልቲ ብዚ ቀሪበ ኣለኹ፣ ኣብ ዕድል ዝረኸብሉ እዋን እውን ኣስፊሖም ካባይ ንላዕሊ ብትኽክል ክገልጹ እዮም እቶም ብጾት ማለት እዩ። ብዘይ ቀልዓለም ብዙሕ ጻዕርታት በቢ ወገንና በብዝግባኣና ብዙሕ ጻዕርታት ተገይሩሉ ማለት እዩ። እዚ ተበጺሑ ዘሎ መድረኽ ማለት እዩ። ኣበጋግስኡ ኣብ እዚ ቤተክርስትያን ኣብ ኦስተርሽን ዘሎ መድኃኔ ዓለም ኣብ መወዳእታ 2013 መጀመርታ ስደተኛታት ኮይና ኣብዚ ዓዲ ዝመጸናሉ፣ ብንፉዓት ኣሕዋት ማለት እዩ ቤተክርስትያን ክንገብር ክንክእል ኣለና ተባሂሉ፣ ከም ማሕበር፣ ንእሽተይ ማሕበር ካብ 30 ዘይበዝሑ ሰባት ኣብ ዝነበሩሉ እዋን ማለት እዩ ተጀሚሩ ማለት እዩ። ከምኡ እንዳበለ ከዓኒ ብምቕፃል እንዳማዕበለ እንዳማዕበለ ከይዱ ታቦት ኣምፂና ብታቦት ክንከይድ ጀሚርና ማለት እዩ። ብምቕፃል ከዓ እዚ ቤተክርስትያን ንጥቀመሉ ኣዳራሻት ኣብዚ ዓዲ ካብቲ ሓደ ናብቲ ሓደ እንዳተኸላበተ እቲ ሰብ ዋላ እቲ ታቦት ሽግር ስለ ዝኾነ፣ እንታይ ንግበር፣ ንሕና ኣዳራሽ ክንገብር ክንክእል ኣለና፣ ዝኾነ ክንሓስብ ክንክእል ኣለና ተባሂሉ ዋላ እቲ ዓቕሚ እኳ ትሑት እንተኾነ ከም ኮሚተ ግን ኣብ 2016 መጀመርያ ኣብ ወርሒ 2 ከም ኮሚተ ሓሙሽተ ኣባላታ ወፂና ማለት እዩ። ኣብቲ እዋን እቲ እቲ መጀመርታ ስሩሕ ኣዳራሽ ንምርካብ እቲ ሓሳብ ነይሩ ማለት እዩ። ኣብቲ ዝገበርናዮ ፈተነ ግን ክርከብ ኣይተኻእለን ማለት እዩ። እቲ ስሩሕ ኣዳራሽ ዝበሃል ዋላ ዋጋ ጥራሕ ዘይኮነስ ክርከብ እውን ኣይተኻእለን፣ ኣይረኸብና ብመሰረቱ። ኣብ 2017 መጀመርታ እቲ ኣዳራሽ ስሩሕ ዝበሃል ከቢድ ከም ምዃኑ ምስ ተፈልጠ፣ ካባና ዝመፀ ሓሳብ መሬት ከ ዝብል ሓሲብና ማለት እዩ። መስኪ መሬት ንፈትሽ ተባሂልካ መሬት ክንፍትሽ ጀሚርና። ናይ ፕራይቬት ይኹን ናይ መንግስቲ ይኹን መሬት እውን ብቐሊል ክርከብ ኣይክእልን እዩ። እቲ ሕግታት እንታይ ዓይነት ሕግታት እዩ ንዕኡ ልጥብ ክራይቴርያ እውን ክትፈልጦ ቀሊል ነገር ኣይኮነን። ሓደስቲ ምስ ምዃንና ብዝኾነ ግን ብፕራይቬት መልክዕ ክርከብ እውን ቀሊል ኣይኮነን። ድሓር ምስቲ ምምሕዳር ናይዚ ዓዲ ርክብ ክንገብር ጀሚርና ማለት እዩ። ነቲ መሬት ዝምልከት ኣብቲ መጀመርያ ዝተዋሃበና ግብረ መልሲ እኳ ብዙሕ ዘተባብዕ ኣይኮነን ነይሩ። ብዝኾነ ግን ኳሓኲሕና ተመላሊስና ድሕሪ ነዊሕ እዋን እቲ ናህና ኣካይዳና እንታይ ኢና ዕላማና ኣብ ምህናፅ ሕብረተሰብ፣ ፅባሕ ንግሆ እውን ተራና ኣዝዩ ዕዙዝ ከም ምዃኑ ስለ ዝተረኣየ መሬት ይፈተሸሎም ተባሂሉ መሬት ተፈቲሹ ኣብ ክሕፅሮ ኣብ መወዳእታ 2018 መሬት ንዓና ዝኸውን ማለት እዩ ተረኺቡ ማለት እዩ። እቲ መሬት ተረኺቡ ብሕጋዊ ከዓ ኣብ ማስ ሜድያ ኣብ ጋዜጣ ናይዚ ዓዲ ኣብ 2018 ወፂኡ ማለት እዩ። ስለዚ ግቡእ መዓልቡ ኣብ 2018 እዩ ረኺቡ እቲ ናይ መሬት ማለት እዩ። ውዕልና ተፈራሪምና ኣብ እዚ ሕጂ እዋን ከዓኒ እቲ ናይ ካልኣይ ክፋል ዝበሃል ናይ ምግዛእ ገለ ክፋል ተኸፊሉ ኣሎ ማለት እዩ፣ እቲ ናይ መግዝኢ ማለት እዩ። ስለዚ እቲ ናይ መሬት መስርሕ ኣዝዩ ነዊሕ እዩ። ብዙሕ ኣብኡ ክትንትኖ ግዜ እውን የድልየካ እዩ። ብካልእ መዓልቲ እውን ኣድላይነቱ ርኢና ክንትንትኖ ኢና። ነዊሕ ዝበለ ብዙሕ ዝተደኸሞ ናይ ብምሉኡ ህዝቢ ናህና ጥራሕ ዘይኮነ ከም ሓሙሽተ ጥራሕ ዘይኮና ብዙሓት እውን ብጎኒ ኮይኖም ዝሰርሑ ኣሕዋት ኣለዉ ማለት እዩ። ነዚ ደስንቑኻ ብዙሓት ኣለዉ ማለት እዩ። ስለዚ ናይ ብምሉኡ ህዝቢ ፃዕሪ እዩ እቲ ስራሕ። ፅቡቕ። እቲ መሬት ከም ዝረኸብኩሞ፣ ከምኡ እውን ዝተወሰነ ፐርሰንት ከም ዝኸፈልኩም ገሊፅካለይ ኣለኻ። ፅቡቕ፣ ደስ ዝብል። ክንደይ ስፍሓት ትኸውን እቲ መሬት? ስፍሓት 3557 ትርብዒት ሜትር ኳድሮ። ዓብዪ፣ ኣዝዩ ዓብዪ። ብጣዕሚ ዘሐጉስ እዩ፣ ብጣዕሚ። ኣዝዩ ዓብዪ። ብጣዕሚ። እቲ ዋግኡ ክንገልፆ እንተኮይኑ፣ ናይቲ መሬት ጥራሕ 1 ሚልዮን ማለት እዩ። መስርሒ ከዓ ብሕጂ ክንገልፆ ኢና መዓልቲ ማለት እዩ። ፅቡቕ። እዚ መሬት ተረኺቡ ዘሎ ከም ዝበልካዮ፣ ከም ዝሓበርካዮ ንህዝቢ ማለት እዩ፣ ናይ ብሓቂ ሰፊሕ እዩ፣ ገፊሕ እዩ። እቲ ህዝቢ ነቲ መሬት ምስ ረኸብኩሞ ከምኡ እቲ ዝተወሰነ ሚእታዊት ምስ ተኸፈለ ከመይ ኣብቲ ህዝቢ ከመይ ዝኾነ ስምዒት ተራእዩ ወይ ድማ እንታይ ኢሉ ህዝቢ? ፅቡቕ ኣለኻ። እዚ ከምዚ ዓይነት ዜናስ ኣሽንኳይ ነዚ ህዝቢ ኣሎ ምዃኑ ተኣማኒ ዋላ ካልእ እውን ዝኾነ ከምዚ ፈጢሩ ከምዚ ተሰሪሑ እዩ ዝብል ዜና ተሰሚዕኻስ ደስ ዝብለካ እዩ ብዘይቀልዓለም። ንቤተ ክርስቲያን ዝኸውን መሬት ተረኺቡ ሕጂ ከዓ ተገዚኡ ኣብ መስርሕ ተጀሚሩ ድብል ዜና ክትሰምዕ ከለኻ ኣሽንኳይ ነዚ ዘሎ ኣብ ዓለም ሙሉእ ዘሎ ኣማኒ ክርስቲያን ብፍላይ ከዓ ንኦርቶዶክስ እዚ ኣዝዩ ዓብዪ ፅቡቕ ነገር እዩ ማለት እዩ። ስለዚ እቲ ህዝቢ ብሓጎስ ብደስታ ብዕልልታ እዩ ተቐቢልዎ ማለት እዩ። መግለፂ እውን ወሰን የብሉ ማለት እዩ። ተስፋስ ኣዝዩ ፅቡቕ ተስፋታት እዩ ዘለና ማለት እዩ። ብኡ ከዓ ፅቡቕ ክቕፅል ኣለኩ ማለት እዩ። ፅቡቕ። ከምኡ እውን 15,000 ካብ ሓደ ኣባል ወይ ድማ ካብ ሓደ ፋሚሊ ክኸፍል ተወቢሉ ኣሎ ማለት እዩ። እቲ ህዝቢ ከም ተሰማምዐ ሰሚዐ ኣለኹ። ግን ብዙሕ እዩ ናይ ብሓቂ እዚ ገንዘብ። ሕጂ ሲ ከመይ ጌርኩም ነዚ ነገር ክትውስንዎ ወይ ድማ ከመይ ጌርኩም ሓሲብኩሞ? እስከ ሕፅር ኣቢልካ ግለጸልና። ጽቡቕ ኣለኻ። እንታይ መሲልካ፣ መጀመርታ እቲ መሬት ምስ ተረኸበ በቲ ናይ ኣባልነት ዝኽፈል ጥራሕ ክኣክል ስለ ዘይክእል እቲ መስርሒ ዝተፈለየ ባጀት ከም ዘድልዮ ኩሉ እቲ ሰብ ይኣምነሉ እዩ ማለት ይፈልጦ እዩ። ስለዚ እንታይ ንግበር ተባሂሉ እቲ ሰበኻ ጉባኤ ናይቲ ቤተክርስትያን ዘለዎ እቶም ኮሚቴ ንሕና ዘለና ዓበይቲ ኩሎም ዘለዎ ወፂና ተማይጥና እንታይ ንግበር ተባሂሉ ማለት እዩ። ተማይጥና ከዓኒ ብዛ 15,000 ከም ሓሳብ ምስ ቀረበ ናብ ህዝቢ ቀሪቡ ማለት እዩ። ኣብቲ ዝተገብረ ናይ ድምፂ ብልጫ ኣብ ዝበዝሕ ምርጫ እቲ ዝበዝሐ ዝበሃል ከባቢ ክንድዚ ትብል ሰዓታት ትብል 100 ካብ 100 ግን እዚ ናህና እቲ ሰብ ኢዱ ሓፍ ኣቢሉ ኣፅዲቕዎ ማለት እዩ። እዚ ሲ ጥራሕ ዝሰርሐ ደኣ እምበር ክንውስኽ ኢና ዝብል ኣብ ተግባር እውን ርኢናዮ ኢና ማለት እዩ። እሱ ተኸፊሉ እቲ 15ስ ብላዕሊ ዓፀፌታ ዝኸፈሉ ሰባት እውን ብዙሓት ኣለዉ ማለት እዩ። ስለዚ ብቁፅሪ ክትሪኦ ከለኻ እቲ ገንዘብ ኣዝዩ ብዙሕ እዩ። ኣብቲ ቁም ነገሩ እንተ ደኣ ርኢኻዮ ግን ሓወልቲ ንተኽለሉ ስለ ዘለና ብዙሕ እዩ። ስለዚ እዚ ገንዘብ እዚ ናብ ዝኾነ ኣይኮነን ዝጠፍእ ዘሎ ማለት እዩ። ገንዘብ ሲ ኣብ ዝኾነ ካልእ እውን ተጥፎ ኢኻ፣ ክዳን ትኽደነሉ፣ ትሕሸሉ፣ ገለገለ እዚ ዋላ ሓንቲ ኣሽም የለን ክኸይድ ዝጠፍእ እዩ። እዚ ግን ዝጠፍእ ገንዘብ ኣይኮን ማለት እዩ። ኣዝዩ ኣብ ፅቡቕ ነገር ዝውዕል ገንዘብ ስለ ዝኾነስ ብዙሕ ኣይኮነን ምስቲ ቁም ነገሩ ርኢኻ ማለት እዩ። ፅቡቕ፣ ፅቡቕ። እምበኣር ናብ ካሊእ ሕቶና ክንሰግር። ንስኻ ምስዛ 11 ዝኣባላታ ናይ ውህለላ ወይ ድማ ቤተክርስትያን ቤተክርስትያን እንዳኸድካ ወይ ድማ ዓዲ ዓዲ ገዛ ገዛ እንዳኸድካ ናይ ኮሚቴ ውህለላ ገንዘብ ሓደ ካብኦም ከም ምዃንካ ዋና ጸሓፊ እፈልጥ። ከምኡ ከመይ ይኸይድ ኣሎ? እንታይ ፊድባክ ወይ ድማ እንታይ ካብቲ ሰብ ትረኽቡ? እስከ ሕፅር ኣቢልካ ኣብኡ ምስ ከድኩም ከ እንታይ ትብልዎም ነቶም ሰብ? እንታይ ኢኹም ትብልዎ? ሕፅር ኣቢልካ ፅቡቕ። እስኪ። እወ፣ እቲ ማለት ሲ ከምዚ ትብሎ ዝበልካዮ ንሕና እዞም ውህለላ ወይ ከዓ ልምዓት ናይዚ ቤተክርስትያን ተባሂልና 11 ኣባላት ቆይምና ዘለና ኣብዚ መወዳእታ ናይ ወርሒ 6 ኢና ቆይምና ማለት እዩ። ዕብየት ናይዚ ቤተክርስትያን ክመፅእ እንተኮይኑ ሓንቲ ፍሉይቲ ዕማም ትሕዞ፣ ነዚ ብዕማም ትሕዞ እዛ ጉጅለ እዚኣ ቆይማ ማለት እዩ። መጀመርታ ደውፀናዮ ከዓኒ ኣብ ገዛ ገዛ እንዳኸድና ነዚ ህዝቢ ክንበፅሖ ክንብል ከለና ሕጂ ገንዘብ ጥራሕ ኣይኮናን ከነምፅእ ንኸይድ ነርና ማለት እዩ። እቲ ቀንዲ ዕላማና ህላወ ኩነታት ናይቲ ህዝብና ምፍላጥ፣ ብድሕሪኡ ንእግረ መንገድና ከዓ መስርሒ ነዚ ቤተክርስትያንና ዝኾነና ከዓ ገንዘብ ሒዝና ምምፃእ ማለት እዩ። ስለዚ ክልቲኡ እቲ ክስታይ ሸትኡ ሃሪሙ ማለት እዩ። ፅቡቕ። ንሕና ኩነታት ናይቲ ህዝብና ፈሊጥና፣ እቶም ህዝብና ከመይ ከም ዘሎ ርኢና እንዳዘርና ማለት እዩ። ሓገዝ ንቤተክርስትያን ዝኾነ ገንዘብ እውን ካብ ዝኸድናዮ ጥራሕና ዝተመለስናሉ መዓልቲ ኣይነበረን ማለት እዩ። ስለዚ ብኩሉ ነገራቱስ ኣዝዩ ዕዉት ዝኾነ ማለት እዩ። እቲ ህዝቢ እውን ንሕና ክንዘውር ከለና ሓደ እንታይ ዝብል እምነት ኣሎ፣ ሰብ እንተ ደኣ ኮይንካ ክትሕግዝ ዋላ ሓንቲ እኹል እዩ ማለት እዩ። ሰብ ጥራሕ ምዃንካስ ንክትሕግዝ እኹል እዩ። መን ኢኻ እንታይ ኢኻ ገለገለ ብድሕሪኡ መሰዓቡሳ ብዙሕ ተኣሽሙ ኣይኮነን ማለት ኣድላይ ኣይኮነን ማለት እዩ። ስለዚ እቲ ውፅኢቱ ኣዝዩ ፅቡቕ እዩ። እቲ ህዝቢ እውን እዚ ደኣ ክትቅፅልዎ ክትክእሉ ኣለኩም። ኣዝዩ ቅዱስ ሓሳብ እዩ፣ እዚ ብጣዕሚ ፅቡቕ ነገራት እዩ ዝብል መልሲ ኢና ረኪብና ማለት እዩ። እዚ ክብል ከለኹ ካብቶም ክርስትያን ጥራሕ ዘይኮነ ዋላ ካብቶም ሙስሊም ኣሕዋትና እውን እዚ ከምዚ ዓይነት መልሲ ኢና ረኪብና ማለት እዩ። ኣጆኹም ቀፅልዎ፣ በርትዑ፣ ንሕና እውን ብዓቕምና ክንሕግዘኩም ኢና። ስጋብ እቲ ክርስትያን እሞ ንግደፎ፣ እቶም ሙስሊም እውን ምፁ፣ ንሕና እውን ክንሕግዘኩም ኢና፣ ዋላ ብመስጊድ ተሓባቢርና ክንሕግዘኩም ኢና ዝብሉ ሰሚዕና ኢና ማለት እዩ። ስለዚ ዓብ ነገር እዩ ማለት እዩ። እቲ ነገራት ንሰርሖ ዘለና ብጣዕሚ ብፅቡቅ እዩ ህዝቢ ተቐቢልዎ። ተዋህዶ ሃይማኖቴ የጥንት ነሽ የእናትና አባቴ ማህተቤ አልበጥስም ትኖራለሽ ለዘላለም። ተዋህዶ ሃይማኖቴ የጥንት ነሽ የእናትና አባቴ። ጽቡቕ፣ ናይ ብሓቂ ዝሕጉስ። ከምኡ እውን ፕሮጀክት ህንፃ ቤተክርስትያን ምስቶም ናይ ህንፃ እውን ኮሚተ ኮንካ ኢኻ ትሰርሕ። ከመይ ይኸይድ ኣሎ? ጽቡቕ። እሱ እውን ኣብኡ እውን እቕጽል ኣለኹ። ኣይገደፍኩን፣ ሰሪሐ ዘለኹ ማለት እዩ። እሱ ከዓ ብጣዕሚ ጽቡቕ ይኸይድ ኣሎ ማለት እዩ። ስለዚ እቲ ኮሚተ ቆይሙ ዘሎ ንኣብነት ጠቒስናየን፣ እዘን ክልተ ኮሚተታት ጥራሕ ጠቒስና ኣለና እምበር ብዙሓት ካልእ ኮሚተታት እውን ኣለዋ ማለት እዩ። ብኣዴታት ጥራሕ ዝቆመ ኮሚተታት ኣሎ፣ ብዙሕ ነገራት ኣሎ ማለት እዩ። ስለዚ ብዝተፈላለየ መልክዕ ብዙሕ ንጥፈታት እዩ ዘሎ ማለት እዩ። ኣብቲ ብፍላይ ከዓ ስጋዕ እዚ ቤተክርስትያንና ንሰርሕ ብዙሕ ንጥፈታት ኢና ንገብር ዘለና ማለት እዩ። ስለዚ ዕማም ናይታ ኮሚተ ህንፃ ትበሃል እውን ብፅቡቕ ይኸይድ ኣሎ ማለት እዩ። ኣብዚ ቀረባ እዋን እውን እቲ ስእሉ ወዲእና ናብ ኮንትራት ናይ ምፍፃም መስርሕ ንሰጋገር ስለ ዘለና እሱ ከዓ ብኣዝዩ ዕቱብ ዝኾነ ነገር ይቕፅል ኣሎ ማለት እዩ። ስለዚ ሕፅር ዝበለ ኣዝዩ ብፅቡቕ ይኸይድ ኣሎ ማለት እዩ ስጋብ ሕጂ። ኣብ ርእሲኡ ከዓ እንታይ ኣለና ብዘይቀልዓለም ኣብዚ ህዝቢ ኣብ ጀሚትላንድ ዘሎ ብፍላይ ከዓ ኣብቲ ሽወደናዊ ዝበሃል ዋላ እውን ፅቡቕ ዝኾነ ተቐባልነት ኣለና ማለት እዩ። ብዘይቀልዓለም ዋላ ክንኸይድ ከለና እውን ዝፀንሐና ግብረ መልሲ ካብ ኩሉ ኣወንታዊ ዝኾነ ግብረ መልሲ ኣሎ ማለት እዩ። ስለዚ ንዓና ከዓ እዚ ከዓ ኣብ ቤት ፅሕፈት ክንኣቱ ከለና ድዩ ገለ ድዩ ገለ ብዘይ ዝኾነ ይኹን ዕንቅፋት እቲ እንደልዮ ኢንፎርሜሽን እንዳረኸብና ንኸይድ ኣለና። ስለዚ ፅቡቕ እዩ ዘሎ ብኩሉ እቲ ተኣሽሙ። እወ፣ ኣልግብ ኣቢልካ ክትምልሳ ማለት ገለገለ ሰባት እንታይ እዮም ዝብሉ፣ ሕጊ ናይ ሃገርናን ሕጊ ናይዚ ሃገርን ቁሩብ ፍልልይ ስለ ዘሎ ኣዝዩ ከቢድ ስለ ዝኾነ ሕጂ ኣብኡሲ ከመይ ትኽእልዎ ኣለኹም ወይ ድማ ከመይ ይብዳህ ኣሎ ኣብቲ ሕግታት ማለት? ኮምፕሌክስ ዝኾነ ተሓላለኸ ሕግታት እውን እዩ ክትሪኦ ከለኻ ኣብ ርእሲኡ እውን ብዙሕ ነገራት ኣለዎ። ስለዚ ንሕና መሰረቱ እቲ ሕጊ ሙሉእ ብሙሉእ ፈሊጥናዮ ዘይኮንና ኣብቲ ቤት ፅሕፈት ብዘይቀልዓለም ፅቡቕ ክሳይ ኣለና፣ ፅቡቕ ድገፍ ኣለና ማለት እዩ። እቲ ቤት ፅሕፈት ብዝተኻእለና ንሕና ከዓ ንክኢላታት እንዳተወከስና ካብኣቶም ከዓ ፅቡቕ ምኽርታት እንዳረኸብና ስጋብ ሕጂ ፅቡቕ ንኸይድ ኣለና ማለት እዩ። ስለዚ እቲ ኣብዚ ክንርድኦ ዘለና ሕጂ ናህና ጥራሕ ዘይኮነ ካልእ እውን ኣብ ዝኾነ ይኹን ኩርናዕ ናይ ዓለም ዝርከብ ነዚ ቤተክርስትያን ክሕግዞ ዝኽእል ብሓሳብ ድዩ ብምኽሪ ድዩ ብገለ ድዩ ብዙሕ ኣሎ ማለት እዩ። ዓቕሚ ዘለዎ ሰብ ስለ ዘሎ ንዓና እንዳተወከሰ ሓገዙ ከበርክት ከዓ ንእግረ መንገዲ ከዓ ይዕድም ማለት እዩ። ኦኬ፣ ኣብቲ እኳ ጠቒስካ ኢኻ፣ ግን እቲ ገዛ ገዛ ምኻድሲ ጥራሕ በረኸት ጥራሕ ዲኹም ወይ ድማ ሰብ ክትኸስቡ ጥራሕ ዲኹም ትኸዱስ ዋላ ገንዘብ፣ ኣብቲ ገንዘብ ክትሓቱ ከለኹም ከመይ ዓይነት ኣተሓትታ ኢኹም ትሓቱ? ከምኡ እውን ነቲ ሰብ ኣብቲ ቤተክርስትያን ተመላለሰ ድዩ ኣይተመላለስን ብኸመይ ኢኹም ትፈልጥዎ? ዶስ ንኹሉ ኢኹም ብሪጋ ትኸድዎ? ከመይ ኣብኣ እስኪ ሕፅር ኣቢልካ፣ ጠቒስካ ኢኻ ግን ሕፅር ኣቢልካ ንሰማዕትና ክበርሃሎም እስኪ ግለፀለይ። ክንዘውር ከለና ብሪጋ ብሪጋ ኢና ንኸይድ ንሕና። ኣባል ዲ ኣባል ከማን መዝገብ ዝበሃል ንሕና የብልና። ብሪጋ ንኸይድ ማለት እዩ። ኣብቲ ገዛውቲ ኣብ ዝኾነ ገዛውቲ በፂሕና ቀዳማይ ከዓኒ ካብቲ ገንዘብ ንላዕሊ እቲ ናህና ኩነታት ናይ ህዝብና ማለት እዩ። ምስኡ ፅቡቕ ዝምድና እንተ ደኣ ሃሊና ኮይኑ ክሕግዝ ግቡእ ከም ምዃኑ እቲ ሰብ ከይነገርካዮ ባዕሉ ይፈልጥ እዩ። ስለዚ ንሕና እቲ ቀንዲ መኸዲና ኣብኡ እቲ መልእኽትና ንሕልፈሉ ማለት እዩ። እቲ ናህና ህዝቢ ከዓ ከይነገርካዮ ባዕሉ እቲ ኩነታት ዋላ ካብኡ ድሕተት ኩነታት ይፈልጥ ስለ ዝኾነ ብዙሕ ኣብኡ ተኣሽሙ የለን። እቲ ኩነታት በፂሕናዮ ዘለና ናይ ሕጋዊ ማዕልቡ ኣበይ በፂሑ ኣሎ እዚኢታት ግን ንሕና ንሕብር ማለት እዩ። ምክንያቱ ብቐረባ ንሕና ኣብኡ ስለ ዘለና። እቲ ዝተረፈ ግን ዳርጋ እቲ ሰብሲ እንታይ ግቡኡ ከም ምዃኑ ባዕሉ እዩ ዝፈልጥ። ምስ ኣተኻ ከማን ገለገለ ሰባት ኣለዉ፣ ንሕናሲ እዚ ቤተክርስትያን ስጋዕ ኣብዚ በፂሑ ከምዚ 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 ኣመንቲ ክንበሃል ኢና ኢሎምሲ በቃ ብጣዕሚ ልብኻ ዝረስርስ ነገራት ቃላት ኢኻ ትሰምዕ ማለት እዩ። ስለዚ ዝያዳ ሓይልን ሞተርን ይኾነካ ማለት እዩ። ስለዚ ብጣዕሚ ፅቡቕ እቲ ናይቲ ህዝቢ ገዛ ገዝኡ ከዓ መን ከም ምዃኑ ብዘይገድስ ንበፅሕ። ፅቡቕ፣ ናይ ብሓቂ ፅቡቕ ሓበሬታ እዩ። ኣብዚ ሃገር ገዛ ገዛ እንዳኸድካ ከምዚ ክትገብር ገንዘብ ሓጉዝና ክትብል፣ ከምኡ ከዓ ቤተክርስትያን ፍቓድ ኣለኩም ድዩ? ከመይ ፍቓድ ኣለዎ ድዩ ቤተክርስትያን? ሕፀር ኣቢልካ። ፅቡቕ ሕቶ እዩ። ቀዳማይ ንሕና ሰንሰለታዊ ዝኾነ ሕጊ ብስርዓት ተኸቲልና ኢና ንኸይድ ማለት እዩ። ናይዚ ዓዲ ሕጊ ዋላ በቲ ብኣና ብሃይማኖትና ዝጠልቡ ሕጊ ማለት እዩ። ሓደ ካብቲ ናይ ቤተክርስትያን ሰንሰለታዊ ሕጊ ኣለና ፍቓድ ማለት እዩ። ኣብ ዝተፈላለየ ቤተክርስትያናት ከይድና ሓገዝ ክንሓትት ማለት እዩ። ኣብዚ ምምሕዳር ናይዚ ዓዲ እውን ፍቑድ ዝኾነ ኣገባብ ተኸቲልና ኢና ንኸይድ ማለት እዩ። ስለዚ ኩሉ ንገብሮ ነገራት ብሰነድን ብሕግን ዝተመርኮሰ ንጽባሕ ንግሆ ንሕና እዚ ንሰርሖ ዘለና ስራሕ ንዓና ጥራሕ ደይኮነስ ንደቅና ዝኾነ ይኹን ነገራት ክንገድፍ ኣይንደልን ኢና ማለት። ስለዚ ብዙሕ እንዳተኻታዕና እንዳርቀቕና እቲ ንፈልጦ ባዕልና እቲ ደይንፈልጦ ከኣ ክኢላታት እንዳተወከስና ዝግበር ዘሎ ስራሕ ስለ ዝኾነ ኣብዚ ጽቡቕ ባይታ ኣንጺፍና ኣለና ንብል ስጋብ ሕጂ ማለት እዩ። እዚ ከመይ እዩ እስከ ሕጽር ኣቢልካ ማሲ እንታይ ይህበኩም እቲ ህዝቢ ማለት ሓፈሻዊ ዋላ ጥራሕ ገጹ ከይድካዮ ዘይኮንካሲ ቁሩብ እንታይ ስምዒት ኣለዎ ብገጹ ከ እንታይ ማለት እዩ? ሕጽር ዝበለ ናይ ቤተ ክርስቲያናት ሕጂሲ ከመይ እዩ እስከ ሕጽር ኣቢልካ? እዋ፣ ማለት ሕጂ እንታይ እዩ እቲ ኣብ ባይታ ብደገ ዝዝረብ ነገራት ገለገለ ክህሉ ይኽእል ይኸውን። ኣነ እኳ ጥልቕ ኢለ እንድዒ ብዙሕ ኣብኡ ተሳታፋይ እውን ኣይኮንኩን። ካብቲ ዝተዓዘብክዎ ግን ካብቲ ዝዘርክዎ ማለት እዩ ቀሊል ቦታ ኣይኮናን ዜርና ማለት እዩ። ቀሊል ህዝቢ ኣይኮናን በፂሕና ማለት እዩ። ሕጂ ምናልባት ደይድግፎ እንተ ደኣ ህልዩ ኮይኑስ 1000 ህዝቢ እንተ ደኣ በፂሕካስ 10ስ ክትረክብ ኣለካ እንተ ደኣ ገለ ነገር ዘይቅቡል ነገር ኣለዎ ኮይኑ ማለት እዩ። ንሕና ግን 1000 ደይኮንና በፂሕናስ ኣሽሓት ብዙሕ ህዝቢ ኢና በፂሕና ማለት እዩ። ብዙሕ ዓድታት ኢና በፂሕና። ስለዚ እዚስ ቀፅልዎ ደኣ እምበር ለሙኑ ኣጆኹም ኣይትሕመቑ እንዳበሉ ዝድግፉኻ ዝተባብዑኻ እንተደይ ኮይኑ እዚ ዝኾነ ይኹን ክንዲ ፅፍሪ ትኹን ንእሽተይ ነገር እዚኣስ እንድዒ ከምዚ ኮይና ዶ ገለገለ ኢሉ ተዛረበና ሰብ ኣይረኸብናን ማለት እዩ። ስጋብ ደይ ተዛረበና ሰብ ከኣ ንሕና እቲ ምጣሽሙ ፅቡቕ ከም ዘሎ ባዕልና ንሪኦ ኣለና። ብተግባር እውን ግብረ መልሲ ከኣ ካብ ህዝቢ ንርኢ ኣለና ማለት እዩ። ብመሰረቱ ከኣ ቤተክርስትያን እንተ ደኣ ኮይኑ ኣርባዕተ ነጥቢ ተወዲኣ ኣላ ማለት እዩ። ቤተክርስትያን እንተ ደኣ ትሰርሕ ኣለኻ ኮይንካ ካልእ ትካል እንተ ደኣ ኮይኑ ብዙሕ ነገራት ተኣሽሙ ተብሎ ትኽእል ኢኻ። ኣብ ቤተክርስትያን ግን ብዙሕ ተኣሽሙ ዘሎ ኣይኮነን ምስለኒ። ቤተክርስትያን ፍልጥቲ እያ፣ ዋላ ሓንቲ ካልእ የማን ጸጋም ደላታ ኣይኮነትን። ቤተክርስትያን ንሰርሓልና ስለ ዝኾነ እዚ ንጹር መልእኽቲ እዩ ዘለዎ ማለት እዩ። ጽቡቕ፣ ናይ ብሓቂ ዝዕግብ መልሲ። እሞ ከምቲ ኣብቲ ምእተዊና ዝገለጽካዮ ንስኻ በዓል ሓዳር ኣቦ ሰለስተ ቆልዑ ከምኡ እውን ኣብ ኣርቤትስፈርሜድሊንገን ከም ትሰርሕ 100% ማለት ወይ ድማ 100% ከም ትሰርሕ ገሊጽካዮ። ነቲ ስራሕ ሲ ከመይ ጌርካ ተርክበሉ? ብጣዕሚ ቀሊል ኣይኮነን፣ መስዋእቲ ዝሓትት እዩ። ሕጂ እስኪ ሕጽር ኣቢልካ ነዞም ሰማዕትና እስኪ ግለጸሎም። ከመይ ጌርካ ተዋህዶ እቲ ሰዓታት? በዓል ሓዳር ከም ምዃንካ ስራሕ ከም ዘለካ ኩሉ ኣብቲ ላዕሊ ጠቒስካለይ ነርካ። ክንጅምር ከለና በዓል ሓዳር ኣቦ ስድራ ከምኡ እውን 100% ናይ ግልኻ ስራሕ ኣለካ ማለት እዩ። ከመይ ጌርካ ተርክበሉ ነዚ ስራሕ ማለት ሲ ቀሊል ኣይኮነን። ምኽንያቱ ዳርጋ መብዛሕትኡ እዚ ናይ ቤት ጽሕፈት ናይዚ ሃገር ናይ ቀትሪ እዩ፣ ንስኻ ከዓ ኣብ ስራሕኻ ትውዕል። ሕጂ ከመይ ገይሩ ይካወነልካ? እስኪ ሕጽር ኣቢልካ ማለት ሲ ብጣዕሚ ከቢድ እዩ። ሕጂ ሲ ንዓይ ማለት እዩ። እስኪ ሕጽር ኣቢልካ። እወ፣ ጽቡቕ ኣለኻ። እቲ ቀሊል ነገር ኣይኮነን። ከምዚ ዝበልካዮ ቆልዑት ኣለውኒ፣ ሰለስተ ቆልዑት። ኣነ እውን ይሰርሕ ምሉእ ግዜ፣ በዓልቲ ቤተይ እውን ትሰርሕ። ክሊማ ናይዚ ዓዲ ንባዕሉ ብዙሕ ክስያት ኣለዎ ማለት እዩ። ከም ድላይካ ክትጎይስ ኣይገብረካን እዩ ማለት እዩ። እቶም ቆልዑ እቱ ኣብዚ ዓዲ እውን ኩሎም ናናቶም ጠለባት ጠልቡኻ እዮም፣ ይሓቱኻ እዮም ማለት እዩ። መሰረቱ ግን ኣነ ሓደ ነገር ጽቡቕ ነገር ኣሎ ኣብቲ ስድራ ማለት እዩ። ሓደ ደቀይ ካብ ኤርትራ ክመጹ ከለዉ ጽቡቕ መሰረታዊ ዝኾነ ነገራት ዋላ እቲ ጠባይ እቲ ዲሲፕሊን ሒዞም መጺኦም ማለት እዩ። ጽቡቕ ነገራት ኣብኡ ኣሎ ማለት እዩ። ስለዚ ዝኾነ ነገር ከተማእዝኖም ብዙሕ ጸዓት ኣይሓተካን እዩ ማለት እዩ። ኣብ ርእሲኡ እውን በዓልቲ ቤተይ ከኣ ኣብቲ ዝገብሮ ንጥፈታት ብዘይ ዝኾነ ይኹን ምጽብጻባት ጽቡቕ ተኣሽሙ ኣለኒ ማለት እዩ። ናጽነት ኣለኒ ማለት እዩ ከዓ። ካልኣይ ኣብ መወዳእታ ግን እታ ቀንዲ ርእሰ ነገር እንታይ እያ? ድሌት እያ። ድሌት እንተ ደኣ ሃሊካ ኮይኑ ንኹሉ ነገራት ከተርክበሉ ክትዓሞ ትኽእል ኢኻ ማለት እዩ። እንተ ደኣ ድሌት ዘይብልካ ኮይኑ ግን ክልተ ስጉምቲ ከይድካ ኢኻ ድኻም ዝስምዓካ። ድሌት እንተ ደኣ ዘይብልካ ኮይኑ፣ ድሌት ተሊካ ኮይኑ ግን ንሓደ 100 ኪሎ ሜትር ከይደኸምካን ከይሰልቸኻን ክትጓዓዞ ትኽእል ኢኻ ማለት እዩ። ስለዚ እቲ መወዳእታ ድሌት እዩ ብሓጺሩ። እንተ ደኣ ድሌት ሃሊካ ኮይኑ ብዓብዪ ከዓ ናይ ቤተክርስትያን ማንም ሰብ ገዛ ይሰርሕ እዩ ናቱ ገዛ። ቤተክርስትያን ዝሰርሕ ግን ኩሉ ይኮነን። ስለዚስ ቤተክርስትያን ከዓ ንባዕሉ ሓደ ዓብዪ ክብሪ ኣለዎ ማለት እዩ። ጽቡቕ። እሞ ቅድሚ ምውዳእና ሕጂ እኳ ብዙሕ የብለይን፣ ግን ነቶም ዓቕሚ ዘለዎም ግን ብተፈላለየ ምኽንያት ኣይጥዕመናን ወይ ድማ ሕራይ ኢሎም ቁሩብ ክስታይ ሸለል ዝብሉ ነዚ እንታይ እዩ ዝበሃል ሓገዝ እሞ እንታይ ማለትሲ እንታይ ክትብሎም ትኽእል ማለትሲ ነዞም ዓቕሚ ዘለዎም ኣመንቲ ክርስትያን ኣሕዋትና እንታይ ክትብሎም ትኽእል? እዋ፣ እዚኣ እኳ ፍስሃ ኣነ ማለተይ ንሓገዝ ማለት እየ፣ ንሓገዝ። ስጋብ ሕጂ ጽቡቕ ዝኾነ ኢና ረኺብና ካብቲ ድዘርናዮ፣ ካብቲ ህዝቢ ብዘይቀልዓለም ሓጺርዎ ጅቡእ ደይብሉ ኮይኑ እንተደይ ኮይኑስ ኣብቲ ሓገዛት ዒጢጢ ድብል ሰብ ኣይረኸብናን ማለት እዩ። ሕጂ ሓደ እዚ ጀሚርኩሞ ደለኹም ብፍላይ ከኣ ኣብ ዞባ ጀሚትላንድ ደሎ ህዝቢ ቀጽልዎ። ስጋብ እዚ ቤተክርስትያን ዝስራሕ ከኣ ኩላህና ብሓባር ንስራሕ ዝብል ማለት እዩ። እዚ ቤተክርስትያን እዚ ከኣ ጽባሕ ንግሆ ሓወልቲ እዩ፣ ንምሉእ መዋእል ንወለዶታት ኣብዚ ደሎ ክጠቅም እዩ ማለት እዩ። ካልኣይ ከኣ ብዓቢኡ ከኣ እቲ ኦርቶዶክስ ናህና ከኣ ነዕብዮ ኣለና ማለት ህላወ ናይ ኦርቶዶክስ ምርግጋጽ ማለት እዩ። ንሕና ኣብዚ መጺና ሃይማኖትና እንተ ደኣ ኣጥፊእና ቀሊል ነገር ኣይኮነን። ስለዚ እቲ ሃይማኖትና ምዕቃብ ክሕግዘና እዩ። እቲ ህዝቢ ከኣ ኣብዚ ዘሎ ጥራሕ ዘይኮነ ኣብ መላእ ዓለም ዘሎ እዚ ቤተክርስትያን ስጋብ ዝኾነ ካልእ ነገራት ኩሉ ገዲፍና ነዚ ቤተክርስትያን እዚ ኣብ ምህናጽ ኩሉ ሰብ እጃሙ ከበርክት በዚ ኣጋጣሚ ክዕድም ወይ ከዓ ክጽውዕ ይፈቱ ማለት እዩ። ስለዚ እዚኣ እንዳበልኩ እታ መልእኽተይ ውድእ። እሞ ኣብ ካልእ ትሕዝቶና ስጋብ ንራኸብ ናይ ሎም መዓልቲ ኢንተርቪውና ወዲእና ኣለና። ብጣዕሚ የቐንየልና።